سلام تقبلوا فنونا بمكتال شوكو زغركم تعزبتنا كميت وعلوم نلوم عيسو حدار فرق معلتن فرغان صدالو هاجراون زياتات حيزلكم قريب اللغم نمكتالكم بغرب زعدم سخاتكم تصنح ميكايل حدقو فلما بكنت وتاتو افلم ابو هاجرنا شفنا كتابة الصانات العلي 9 شمونتن ميتايت مبصحو منيستر طعنا قاليتو أما حدار زوجة شواركا بمرقص تتكامل تكالات محبرة وأقول قلوت مس وكلت هزبي ذاتيو إيرتراويان نبرتي سياتل الحبرات من قصات أمريكان جدا سعود عربنا بهاقراو قديات ذاتيو أب زيناتات وطاي إسرائيل لا بدوبا وليبانوس بزكايرتو دبدا بوحد عصرت وحارسوات كم تقتلو تقاليتو هندي اندستري طفرن ممعبال على 36 بليون دولار كسلع مخانة حبيرة منقستي اندونيسيا بسن كي نوتكساتو قمراز لعلنا متنقطع واجوا محلالفو زرزر زينا أبي إرترا شفنا كتابة الصناعات أبز حرف 34 نينات صناعة عامتات كاب 10 ميتاير نابل على 9 شمونتن ميتاير كيو كم زبالة ميسرت عنا حبيرهم وكيل رينا دانيل ولدون زدالو تصوتوا فورتون عنهم كتوربيع أب هاجرنا شفنا كتابة تحت حد عامة هزانات لعل 9 شمونتن ميتاويت كم زبطحة عم منيسترت عنا حلاف هاجرا ومدب كتابة أتو تيدروس يحدقو قليتهم أبز حلفنا ينات صنت عامتات أبز مدايز بستخايد تعري حمامات بوليو تيتانوس أنقطي نفيون روتا فيروسن كم مقوطصارنا بدرجة مطفى بتصح مهلاهم زدغس أتو تيدروس أزوم حمامات كاب قربابة هاجرات أتيوم دكسن غيقاتم بمدري ودبات المعروفون فرتن مقوطصار كم زقبر أب كل نقطات الدماء تعق مكتتال كم زكايد رديوم أب كباب دوبات أبزر كبان وزباتاتن من محدارات كباب اندما أب توماس قات زبها الحمامات زتوكور كتابت بملكع وفر خمز كايد بمحبار لما عمت أب 20 شوعتن وزباتات دوبو بنقاش باركان وفر كتابت بوليون نفيون كم تخايد أبريهم بزي كازي كورحنا هاسخل تشين 25 حموشانات حيزو أب كلن زباتات كتابت ندرت ألام كبدي كمون كتابت فيروس هيباتايتس بي يكايد مهلاوز قالت أتو تيدروس زي نتبب بجيزيون نوسخخ صنحه كاب نفسه صورات ناب عشلات زمحلالف حمام فيروس هيباتايتس بي نمكلخال زعلم مخانو حبيروم منيستر طعنا اب 2024 اب زغبرو مصنعتي كابتن كتتل قدم حرسز زغبر عديتات استات 300 تسكمت فيروس هيباتايتس بي كوينن مصنحان بمطقاس هصان مستولده اوشت 24 ساعات زوهاب كتابه متتتاو نزن مقتا كم زخونه عرديوم اتو تيدروس موداتا متتتاو كتابه صرعسون ابጭ አውረስንን مودا وفر كتابه كم اون مكتتالن مكلخالن سغرو دباو حمامات ገለ ካብ ናይ መጻ መደባት مخانم حبيروم نابل كالزينا مسنسقرم أما حدر زواج شوارك أمباسادر محمود علي حرية بمرقصة تكامل تكالات محبرة وأقول قلوتن معورين تصادفوا بمادة تمرتن زتكور ركب أب أمالاي تاكايدوم أب تبع صوت 14 حدار مس وكل تزبين وزواتات فورتو سوا كركبت نسلعان استخيل ركب أمباسادر محمود نكون تاتس من بابروت كبابي أب قمت زأتو أب ممحياش محبر قطباو هي وزتكور لمعاتو مدبات يتكبر كم زلو بمتكاس تتقام نزو توادده تكالات محبراوي أقول قلوت نمرقات بهودت كسرح الزخاخيروم نتساطف نتاب مادة مرتي بزملكت تابتن وزواتات زمزقب زلو عبيت معارة تفتير زلو عدلي سقوم سلاسيلا نممحياشو سلوساو زندناتات كحيل حسرتات نمكرال توقسو كوسد عدميوم نتمرتي زاخلو قلعو ناب مادة مرتي كقربو كمون قصر تمهارو بحفشات تساطفن دقانشيو دما بفلاي نمعباي ترى ممهران ام حدرت كبابن كعبت تحساسيوم تساتفتي اب موداتا غوغيا ملخاختا حبرتسب كمون سبخ ساغماو من نبابرون قطباو صقماتن كابتي اغلغلت تمرتي كم تزدل كيسغوم زعنقس زلو شغرات مخانو بمتقاس زملكتو ماكالات قلحتا هيبون كسرحلو صويعم إيرتراويان نبرتي سياتل حبرات منقصات أمريكان جدا سعود عربنا بهاقراوي قدات زتيوم
ككابوتو زبصحنا حبريتا ملكع صبصاب تواهدلو ستيفانوس غرماي ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረ ህይወት ብ16 ሕዳር ንኤርትራውያን ነበርቲ ከተማ ሲያትልን ከባቢኣን ንህሉ ኩነታት ሃገርናን ከባቢናን ዝምልከት ሰሚናር ኣካይዶም ኤርትራ ብውሽጣዊ ዓቕማ ፈጢራቶ ብዘላ ሓይሊ ኣብዚ እዋን እዚ ብዙሓት ሃገራት ንሓበራዊ ረብሓ ዝዓለመ ሽርክነት ክገብራ ምስኣ ቅርብነት የርእያ ከም ዘለዋ ዝሓበረ ኣቶ ብርሃነ እዚ ውፅኢት ሓያል መኸተ ህዝቢ መንግስቲ ግንባርን ሰራዊትን ከም ዝኾነ ብምጥቃስ ኣብ ወፃኢ ዝነብሩ ዜጋታት መሳርዖም ኣስጢሞም ንቑሕ ተሳትፎኦም ክዕዘዙ ተላብዮም ሓላፊት ህዝባውን ኮማውን ጉዳያት ወይዘሮ ሓድነት ቀለታ ብወገና ኣብ 2026 ውዳበታት ትግደፍ ንምስፋሕ ህዝባዊ ዲፕሎማሲ ንምድንፋዕ ከምኡውን ኮማዊ ኣገልግሎት ንምምሕያሽ ተተሒዙ ብዛዕባ ዘሎ መደባት ዝርዝር መብርሂ ሂባ ኣብ መወዳእታ ምስ ኣካየድቲ ሃገራዊ ሽማግለን ሃማድኤን ኣብ ዝተኻየደ ኣኼባታት ኣብዚ ሒዝናዮ ዘለና ዓመት ዝተሰላሰለ ስራሓት ዘተባብዕ ምዃኑ ክግለጽ እንከሎም መደባት 2026 ንምውርጻት ዝሕግዝ ርእይቶታት ቀሪቦም እዚ ከምዚ ኢሉ እንከሎ ኣብ ሚኒስትሪ ጉዳያት ወጻኢ ዋና ዳይሬክተር ክፍሊ ጠረጴዛታት ኣምባሳደር ስቲፋኖስ ሃብተማርያም ኣብ ጅዳ ስዑዲ ዓረብ ምስ ኣካየድቲ ኣካላት ሃገራውያን ውዳበታት ዘትዮም ኣብቲ ኣካየድቲ ማሕበረኩም ህግደፍ ሃማድአ መንእስያ ትግደፍን ኣባላት ማሕበር መራሕቲ መካይን ዋይትን ዝተረኽብሉ ኣኼባ ኣምባሳደር ስቲፋኖስ ኣብ ሃገራዊ መደባት ልምዓት ከምኡውን ዞባውን ዓለማውን ምዕባለታት መግለፂ ድሕሪ ምሃብ ንተራ ሃገራውያን ውዳበታት ኣብ ምሕያል ማሕበረኩም ሞጊሶም ማሕበር ምርባሕ ናይ ፀባ ከብቲ ሰገነይቲ ብ18 ሕዳር ኣብ ደቀ ምሓረ ናብ ዝርከብ ብሕታዊ ትካል ምርባሕ ፀባ ከብቲ ዛኪ ዑደት ስናበላት ወዲቦም እቲ ዕላማ ሓረስቶት ብትሑት ደረጃ ተበጊሶም ኣብ ዝለዓለ ደረጃ ክበፅሑ ዝኽእልሉ ባይታ ምፍጣር ምዃኑ ዋና ኣካይዲ ስራሕ ትካል ዛኪ ወይዘሮ ኣብርህት ሃብተ ገርጊስ ሓቢራ ካብቲ ዑደት ኣብ ንጥፈታቶም ዝሕግዞም ተመክሮ ከም ዘቐሰሙ ዝገለጸ ኣቦ እምበር ማሕበር መምህር ሃይለ ገብሩ ሓምላይ መግቢ እንስሳ ብምልማዕ ውፅኢታዊ ስራሕ ንምዕማም ቆላሕታ ክግበረሎም ተላብዩ ሓላፊ ቤት ጽሕፈት ሕርሻን ዞባ ሰገነይቲ ኣቶ ያሱ ኣሰፋው በጎኑ እቲ ቀንዲ ዝተቐስመ ትምህርቲ ንዘጋጥሞም ብድሆታት ብመሃዝነት ክፈትሕዎ ከም ዝኽእሉ ምዃኑ ብምጥቃስ ደገፍ ሚኒስትሪ ሕርሻ ከም ዘይፍልዮም ኣረጋጊጾም ኣብ መወዳእታ ሓላፊ ኣሃዱ ቁጠባዊ ልምዓት ኣቶ ኪሮስ ክፍለ ማርያም ኣብቲ ትካል ንዘሎ ምሕደራን ኣተኣላልያን ከብቲ ብምጥቃስ ሓረስቶት ብማሕበርን ብውልቅና በርቲዖም ክፅዕሩ ተላብዮም ኣብ 1996 ብክልተ ከብትን 50 ጭቃዊትን ዝተበገሰ ትካል ምርባሕ ፀባ ከብቲ ዛኪ ኣብዚ እዋን 10ታት ናይ ፀባ ከብቲ ዝውንን ፎርማጆ ሞሶሬላ ጠስምን ርጎን ዘፍሪ ብስድራ ቤት ዝእለ ትካል እዩ ቤት ጽሕፈት ኣማደ ኣብ ንዞባ ዓሰብ ኣፍልጦ ኣዴታት ኣብ ምድላው ማዛው መግቢ ህፃናት ብሓፈሻ ዲኤምኬ ድማ ብፍላይ ክብ ንምባል ዝወደቦ ስልጠና ብ17 ሕዳር ተዛዚሞም ሓላፊት ቤት ጽሕፈት ወይዘሮ ሩታ ተኬ ኣብ ዝሃበቶ ሓበሬታ እቲ ስልጠና ካብ 3 ምምሕዳራት ከባቢ ንዝተዋፃ 25 ኣዴታት ከም ተዋሃበ ብምጥቃስ ብቐረባን ብሕሱር ዋጋን ካብ ዝረኽቦ ኣሕምልቲ ዓሳታት ጥረታት ካልእን ፍረታትን ዝተመጣጠነ መግቢ ብምድላው ንህፃናት ደቀን ክምግባ ዝዓለመ ምዃኑ ገሊጻ ሓላፊት ጨንፈር ሃማደ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም ብጊድያ ንኣገዳስነት ናይቲ ስልጠና ብምጥቃስ ኣዴታት ዕሹግ ምግቢ ኣወጊደን ንደቀን ሃብታም ማእዛዊ ትሕዝቶ ዘለዎ ዲኤምኬን ዓሳን ክቕልባ ተላብያ ኣብ መዛዘሚ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር ማሕሙድ ስዒድ ማንታይ ማእዛዊ ምግቢ ንኣካላውን ኣእምራውን ዕቤት ህፃናት መሰረታዊ ስለ ዝኾነ ሰልጠንቲ ንዝቐሰሞ ሞያ ፍልጠት ኣብ ባይታ ክሰርሓሉ ኣዘኻኺሮም زغوركم تعزت السعب زيناتات هاجرات وصاي كخون مكتالكم كتقتلوا دقيمه بخبر عدم زينو من سنارو ارتيفي ناطلو زغوركم تعزتي سلام كتالكم ازي مسكن زينا وصاي اسرائيل تمال عصوتو چعت حدار ابدوبا وليبانوس زكايرتو دبداب وحدو عصوتو 4 سوات كم تقتلوا مع كنا زينا قالهن እቲ ደብዳብ ኣብ ማዓስከር ተመዛበልቲ ብምክያዱ ሰላማውያን ሰባት ንምሕሳይ ዝተፈጸመ ምዃኑ ምንቅስቓስ ሒዝቡላህ ወቒሱሎ ይኹን እምበር እስራኤል እቲ መጥቃዕቲ ኣብ ልዕሊ ዕላማታት ምንቅስቓስ ከም ተኻየደ ኣፍሊጣ እዚ ከምዚ ኢሉ እንከሎ ሰራዊት እስራኤል ኣብ ደቡባዊ ሊባኖስ ዘካየዶ ወታደራዊ ስርሒት ከስፍሖ ምዃኑ ብምሕባር
ነበርቲ ናብ ውሕስ ቦታ ክጉዕዙ ፀዊዖም እቲ ፃውዒት እስራኤል ኣብ ሊባኖስ ሓድሽ ግንባር ትኸፍት ከም ዘላ ዘመልክት ምዃኑ ናይ ቀረባ ተዓዘብቲ ይገልጾም እስራኤል ነቲ ኣብ መወዳእታ ዝሓለፈ ዓመት ምስ ምንቅስቓስ ሒዝቡላህ ዝበፅሓቶ ስምዕ ምቁር ኣሶሲ ብምጥሓስያ ነቲ ወታደራዊ ተፃወታት ትቕፅሎ ዘላ እታ ሃገር ኣብ ሊባኖስ ተዋፊሩን ዘሎ ሃገራዊ ዓቃብ ሰላም ሓይሊ ከይተረፈ ከተጥቅዕ ከም ዝፀንሐት እውን ይጥቀስ ህንዲ ኢንዱስትሪ ጠፈር ንምምዕባል ክሳብ 2033 ዝትግበር ልዕሊ 36 ቢልዮን ዶላር ክስልዕ ምዃኑ ሓቢራ እቲ መደባ ብወታደራዊ መጽናዕታዊ መዳያት ዝነጥፋ ሳተላይታት ንምምዕባል ናብ ወርሒ መንኮርኮር ንምልኣኽን መደበር ጠፈር ንምድኳንን ዝዓለመ ምዃኑ ተገሊጾም ኣብ ዝመጽእ ዓመት ብውሕዱ 7 ጠፈራዊ ተልእኾታት ከተካይድ መዲባ ከም ዘላ ህንዲ እትሕብር ህንዲ ካብ 2028 ናብ ወርሒ መንኮርኮር ክትልእኽ ውጥን ከም ዘለዋ ዝፍለጥ ኮይኑ እቲ መደብ ምስ ዝሰምር ድሕሪ ኣሜሪካ ሩስያን ቻይናን ነቲ ተልእኾ ዘካየደት ሃገር ክትከውን እያ እዚ ከምዚ ኢሉ እንከሎ ህንዲ ክሳብ 2035 ኣብ ዘሎ ግዜ ናይ ገዛ ርእሳ መደበር ጠፈር ክድኩን ምዃና ገሊጻ ኣላ መንግስቲ ኢንዶኔዥያ ብሰንኪኖት ክሳተ ጎሞራ ኣብ ደሴት ጃቫን ከባቢያን ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ እዚ ዝተገልጸ ብ19 ሕዳር ዝነተገ ኣብቲ ከባቢ ዝርከብ ንጡፍ እሳተ ጎሞራዊ እምባ ሰመሩ ጽዑቕ ትኪ ዝመክኻኻውሕን ድሕሪ ምጥፍኡ እዩ ነበርቲ እቲ ኖትኪ ክሳብ ዘቋርጽ ናብ ውሑስ ከባቢታት ክጸንሑ መንግስቲ ኢንዶኔዥያ ኣዚዙ ዘሎ ኣሳት 3700 ሜትሮ ዝቕመቱ እምባ ሰመሩ ክነቱግ ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኮ ሰብኣዊ ክሳራ ክወርድ ከም ጸንሐ ይረዱ እቲ ኣብ ኢንዶኔዥያ ዝበረኸ እምባ ኣብ 2021 ብሙንታጉ ልዕሊ 67 ከም ዝሞቱን ሓያሉ ዓድታት ከም ተደምሰሳን ዝዝከር እዩ ኣብ ኢንዶኔዥያ ልዕሊ 130 ንጡፋት እሳተ ጎመራዊ ከባቢታት ከም ዘለዉ ይግለጽ ኣብ ጃፓናዊት ከተማ ኦይታ ዝተኸስተ ሓደጋ ባርዕ ከቢድ ንዋታዊ ዕኖት ከም ዘወረደ ተገሊጾም በቲ ዛጊ ዝጠንቁ ዘይተፈልጠ ሓደጋ ልዕሊ 170 ኣባይቲ ከም እተሃሙኸ ዝገለጹ ጸብጻባት ኣብ ጃፓን ውሽጢ 50 ዓመታት ኣብ ከተማታት ካብ ዝተኸስተ ተመሳሳሊ ሓደጋታት እቲ ዝዓበየ ክሳራ ዘውረደ ምዃኑ ኣረዲኦም ጠንቅቲ ሓደጋ ንምንጻር ምርመራ ይካየድ ከም ዘሎ ሰመዚ መጥፋእቲ ሓዊ ጃፓን ሓቢሮም ኣለዉ ቻይና ካብ ጃፓን ዝግበር እታዊ ፍርያት ምግቢ ባሕሪ ዳግማይ ከም ዝወዘፈቶ ኣፍሊጣ ቻይና ነዚ ስጉምቲ ትወስድ ዘላ ቀዳመይቲ ሚኒስተር ጃፓን ኣብ ዝሓለፈ ቀረባ እዋን ብጉዳይ ኣካል ልኡላዊ ግዝኣታ ዝኾነ ደሴት ታይዋን ብዝሃበቶ መግለጺ ኣብ መንጎ ክልቲአን ሃገራት ዲፕሎማስያዊ ወጥሪ ተኸሲቱሉ ኣብ ዘሎ እዋን እዩ ነቲ ጉዳይ ብዝምልከት ኣፈኛ ሚኒስትሪ ጉዳያት ወጻኢ ቻይና ትማል 19 ሕዳር ኣብ ዝሃበቶ ጋዜጣዊ መግለጺ እቲ ብዛዕባ ደሴት ታይዋን ዝተዋሃበ ርእይቶ ንዝምድና ቻይናን ጃፓንን ባሉታ ዝጸሉ ከም ዝኾነ ሓቢራ ጃፓን ነቲ መግለጺ ብዝምልከት በውግዒ የቕሬታ እንተዘይሓቲታን ጌጋታት ምፍጻም እንተቐጺላን ቻይና ተወሳኺ ተሪርን ጽኑዕን ስጉምታት ከም ትወስድ እታ ኣፈኛ ብተወሳኺ ኣጠንቂቓ ቀዳመይቲ ሚኒስትር ጃፓን ሳናይ ታኪያቺ ኣብ መጀመርያ ናይ ዝወርሒ ሕዳር ንባይቶ ሃገር ኣብ ዝሃበቶ መግለጺ ኣብ ልዕሊ ደሴት ታይዋን ብቻይና ክውሰድ ዝኽእል ናይ ሓይሊ ስጉምቲ ንጸጥታ ሃገራ ኣብ ሓደጋ ዝኦቱ ከምኡውን ሰራዊት ጃፓን መልሰ ግብሪ ክህበሉ ሕጋዊ መሰል ዝህብ ከም ዝኾነ ሓቢራ እዚ ከምዚ ኢሉ እንከሎ ምስቲ ጉዳይ ብዝተኣሳሰር ኣሽሓት ቻይናውያን ገያሾ ናብ ጃፓን ምብጻሕ ከካይዱ ዝነበሮ መደብ ክስርዙ ከለዉ መንግስቲ ቻይና ኣብ ሃገሩ ዝዝርጋሕ ፊልምታት ጃፓን ደው ከም ዘበሎ ተቓሊዑ ጀርመን ኣብ ልዕሊ እስራኤል ኣጽኒዓቶ ጸንሐት ከፊላዊ እገዳ ሰደድ ኣጽዋር ከም ተልዕሎ ገሊጻ ኣፈኛ መንግስቲ ጀርመን ኣብ ዝሃቦ መግለጺ ሃገሩ ናብ እስራኤል ተካይዶ ሰደድ ኣጽዋር ካብ 24 ሕዳር ዳግማይ ከም ዝጅምር ኣፍሊጦም እቲ ስጉምቲ ምስቲ ካብ 10 ጥቅምቲ ጀሚሩ ተግባራዊ ዝኾነ ኣብ መንጎ እስራኤልን ምንቅስቓስ ሓማስን ዝተበጽሐ ስምዕ ምቁራት ሶሲ ከም ዝተኣሳሰር እታ ኣፈኛ ብተወሳኺ ሓቢሮም ጀርመን ኣብ ዝሓለፈ ወርሒ ነሓሰ ናብ እስራኤል ተካይዶ ሰደድ ኣጽዋር ብኸፊል ከም ዝወዘፈቶ ምሕባራ ዝዝከር እዩ ጀርመን ድሕሪ ኣሜሪካ ካልአይቲ ዝዓቤት ናብ እስራኤል ኣጽዋር ትልእኽ ሃገር ከም ዝኾነ ዝጠቐሱ ጸብጻባት ኣብ 2023 ናብ እስራኤል ላስታት 353 ሚልዮን ዶላር ኣጽዋር ከም ዝለኣኸት ይሕብሩ
እዚ ከም ዝኢሉ እንከሎን ውሳነ ጀርመን ብሓጎስ ዝተቐበለ ሚኒስትር ጉዳያት ወጻኢ እስራኤል ካልኦት ሃገራት ተመሳሳሊ ስጉምቲ ክወስዳ ፀዊዑ ኣሎም። ኣሜሪካ ንደሴት ታይዋን $700 ሚልዮን ዝግመት ዘመናዊ ናይ ማእከላይ ርሕቀት ስርዓት ምክልኻል ኣየር ክሸጠላ ወሲና። ቤት ጽሕፈት ጉዳያት ወጻኢ ኣሜሪካ ኣብ ዘውፅኦ መግለጺ እቲ ስጉምቲ መቐጸልታ ናይቲ ወተሃደራዊ ዓቕሚ ደሴት ታይዋን ንምምዕባልን ንምድልዳልን ክገብሮ ጸንሐ ጻዓርታት ምዃኑ ሓቢሮም። መስርሕ ምርካብ ናይቲ ኣጽዋር ካብ ወርሒ ለካቲት 2031 ክዛዘም ምዃኑ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣፍሊጦም። ኣሜሪካ ንደሴት ታይዋን $330 ሚልዮን ዝግመት መቀያየሪ ኣቑሑ ነፈርቲ ውግእ F-16 C-130 ካልኦት ነፈርትን ክትሸጠላ ንዝኽእል እማመ ኣብ ዝሓለፈ ሰሙን ከም ዘጽደቐት ዝስከር እዩ። እዚ ስጉምታት ነቲ ኣብ ደሴት ታይዋን ተፈጢሩ ዘሎ ወተሃደራዊ ቅልውላው ዝኸረሩ ምዃኑ ምስቲ ጉዳይ ቅርበት ዘለዎም ወገናት ይጠቕሶም። ኣሜሪካ ምስ ልኡላዊት ግዝኣቱ ዝኾነት ደሴት ታይዋን እትገብሮ ዲፕሎማስያውን ወተሃደራውን ዝምድናታት ንፖሊሲ ሓንቲ ቻይና ዝጎሲ ምዃኑ ዝገልጽ መንግስቲ ቻይና ክኾንኖ ጸኒሑ እዩ። ምትእትታው ኣሜሪካ ኣብ ደሴት ታይዋን ኣብዚ ዓመት እዚ መሊሱ ስለ ዝዛየደ ምትፍናን ኣሜሪካን ቻይናን ዝኸፍአ ኣንፈት ከይሕዝ ስጋት ኣለዎም። ዜናታት ምዛም ቀንዲ ነጥብታቱ ክደግመልኩም። ኣብ ሃገርና ሸፈነ ክታበት ህጻናት ልዕሊ 98 ሚእታዊት ምብጽሑ ሚኒስትሪ ጥዕና ገሊጾም። ኣማሓዳር ዞባ ካሽባርካ ብምርጋጽ ተጠቃምነት ትካላት ማሕበራዊ ኣገልግሎት ምስ ወከልቲ ህዝቢ ዘትዩ። ኤርትራውያን ነበርቲ ሲያትል ሕብራት መንግስታት ኣሜሪካን ጅዳ ስዑድ ዓረብን ናብ ሃገራዊ ጉዳያት ዘትዮም። ኣብ ዜናታት ወጻኢ እስራኤል ኣብ ደቡባዊ ሊባኖስ ዘካየቶ ደብዳብ ውሕዱ 14 ሰባት ከም ተቐትሉ ተገሊጾም። ህንዲ ኢንዱስትሪ ጠፈር ንምምዕባል ልዕሊ $36 ቢልዮን ክስልዕ ምዃና ሓቢራ። መንግስቲ ኢንዶኔዥያ ብሰንኪ ነቲ እሳተ ገሞራ ዝለዓለ ናይ መጠንቀቕታ ኣዋጅ ኣመሓላልፉ። ዝኸበርኩም ተዓዘብቲ ንሎም ቀትሪ ዝተዳለዎ ዜናዊ መሰናዶ ኣብዚ ፍጸም ስለምክትታልኩም ኣዝየ መስግን። መሳርሕቲ ሙሴ ገብረ እግዚኣብሔር ንዕለታዊ ዜና ስፖርት ሒዙ ክመጽአኩም ብወገነ ግን ሰላም